ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኤርትራዊት ኣትሌት መቕደስ ወልዱ ትማሊ ሰንበት ኣብ ፈረንሳ ኣብ ዝተገብረ መበል 30 ውድድር ጉያ እግሪ ሴንት ሜድራድ ኤን ያለስ ካልኣይቲ ብምውጻእ ኣብ ፖድየም ደይባ። ኣብዚ ኢትዮጵያውያን ኣትሌታት ጫልቱ ነጋሳን ኣዳነች መኮነንን ቀዳመይትን ሳልሰይትን ዝወጻሉ ናይ 10,000 ሜትር ቅድድም ናዝሬት ውድድራ ንክትዛዝም 33 ደቃይቕ 19 ካልኢትን ወሲድላ። ካብ ወርሒ መጋቢት 2017 ጀሚሩ ክካየድ ዝጸንሐ መጻረዪ ኩዕሶ እግሪ ዋንጫ ኣፍሪቃ 2019 ትማሊ ኣብ ዝተዛዘመሉ፣ ኣብ መበል 32 ውድድር ናይዚ ኣህጉር ዝሳተፋ 24 ሃገራት ተፈሊጠን። ብመሰረት ካፍ ኣብ ወርሒ ሰነ 2017 ዘሕለፈ ውሳኔ፣ ቁጽሪ ተሳተፍቲ ሃገራት ዋንጫ ኣፍሪቃ ካብ 16 ናብ 24 ክብ ዝበለ ክኸውን ከሎ፣ ኣብዚ መጻረዪ 51 ሃገራት ተሳቲፈን። ኤርትራን ሶማልያን ብገዛእ ፍቓደን፣ ሴራሊዮንን ጫድን ድማ ብመቕጻዕቲ ኣብዚ መጻረዪ ውድድር ዘይኣተዋ ሃገራት እየን። ኣብዚ ኣብ 12 ጉጅለታት ተኸፋፊሉ ዝተኻየደ መጻረዪ ውድድር፣ ሴኔጋል፣ ማዳጋስካር፣ ሞሮኮ፣ ካሜሩን፣ ማሊ፣ ብሩንዲ፣ ኣልጄርያ፣ ቤኒን፣ ናይጄርያ፣ ደቡብ ኣፍሪቃ፣ ጋና፣ ኬንያ፣ ዚምባብዌ፣ ዴሞክራሲያዊት ሪፓብሊክ ኮንጎ፣ ጊኒ፣ ኣይቮሪ ኮስት፣ ኣንጎላ፣ ሞሪታንያ፣ ቱኒዝያ፣ ግብጺ፣ ጊኒ ቢሳው፣ ናሚብያ፣ ኡጋንዳን ታንዛንያን ካብ ምድበን ቀዳመይትን ካልኣይትን ብምውጻእ ናብቲ 21 ሰነ ክሳብ 19 ሓምለ ኣብ ግብጺ ዝካየድ ውድድር ሓሊፈን ኣለዋ። እዚ ውድድር ፈለማ ኣብታ ንመበል 31 ዋንጫ ኣፍሪቃ ዝጨበጠት ሃገር ማለት ካሜሮን ክካየድ ተተሊሙ እኳ እንተነበረ፣ እታ ሃገር ሙሉእ ትሕተ ቅርጻዊ ምድላዋት ብዘይምክያዳ ግን ኣብ ወርሒ ጥሪ ናይዚ ዓመት እዚ እቲ ዕድል ንግብጺ ተዋሂቡ። ኣብ 1957 ብውድድር ሰለስተ ሃገራት ማለት ኢትዮጵያ፣ ግብጽን ሱዳንን ዝፈለመ ዋንጫ ኣፍሪቃ ካብ ዝምስረት ኣትሒዙ ኣብ ወርሒ ጥርን የካቲትን ክካየድ ድሕሪ ምጽናሕ፣ ሎሚ ዓመት ንመጀመርያ ግዜ ኣብ ወርሒ ሰነን ሓምለን ክሰላሰል እዩ። ትማሊ ሰንበት ሃገራውያን ጋንታታት ዚምባብዌን ኮንጎ ብራዛቪልን ኣብ ከተማ ሃራሬ መጻረዪ ግጥም ንዋንጫ ኣፍሪቃ ቅድሚ ምክያደን ሓንቲ ደጋፊት ህይወታ ከም ዝሰኣነት ፈደረሽን ኩዕሶ እግሪ ዚምባብዌ ኣፍሊጡ። ብመሰረት ሓበሬታ ናይቲ ፈደረሽን፣ እታ ደጋፊት ክትመውት ዝኸኣለት ነቲ ጸወታ ንምዕዛብ ብኣሽሓት ዝቑጸሩ ደገፍቲ ናብ ስታድዮም ንምእታው ኣብ ኣፍ ደገ ብዝፈጠርዎ ጽቕጥቅጥ እዩ። እዚ ዘሕዝን ፍጻሜ ኣጋጢሙ እናሃለወ፣ እቲ ግጥም ኣብ ሰዓቱ ከም እተኻየደን ዚምባብዌ ድማ 2-0 ተዓዊታ ናይ ውድድር ዋንጫ ኣፍሪቃ ቦታኣ ከም ዘውሓሰትን ተፈሊጡ። ክልተ ግዜ ዋንጫ ሻምፒዮንስ ሊግ ኤውሮጳ ዝዓተረ ሆዜ ሞሪኖ፣ ኣብዚ ዓመት እዚ ባርሴሎናን ዩቬንቱስን ናብ ጸወታ ፍጻሜ ናይዚ ውድድር ክበጽሓ ምዃነን ግምቱ ሂቡሎም። እዚ ማለት ድማ ሜሲ ኣንጻር ሮናልዶ ዝራኸበሉ ግጥም እዩ ክኸውን። ይኹን እምበር ሞሪኖ ነፍሲ ወከፍ ብዛዕባ ሜሲን ሮናልዶን ይዛረብ። ኣነ ግን ባርሴሎናን ዩቬንቱስን ምባል ይቐለኒ። ዓለም ኣብ ውልቀ ሰባት እያ ተተኩር። ኣነ ግን ከም ኣሰልጣኒ ኩዕሶ እግርን ኩዕሶ እግሪ ድማ ናይ ሓባር ስፖርትን ከም ምዃኑ መጠን ብደረጃ ጋንታ ክዛረብ እየ ዝመርጽ። ክልቲኤን ጋንታታት ተመኩሮን ክእለትን ፍሉያት ተጻወትትን ዘለወን ክለባት እየን። ኣብ መወዳእታ ድማ ናብ ዋንጫ ክበጽሓ እየን ብምባል ዝለዓለ ግምት ሂብወን። ሞሪኖ ብተወሳኺ ካብ ማንቸስተር ካብ ዝፋኖ ንሰለስተ ዝኾና ዕድመ ዘቕረባሉ ክለባት ከም ዝነጸገንን ኣብ ዝመጽእ ክራማት ግን ናብ ስራሕ ክምለስ ብሂጉ ከም ዘሎን ገሊጹ። ኮኾብ ተጻዋታይ ኩዕሶ እግሪ ዓለም ዝነበረ ዲያጎ ኣርማንዶ ማራዶና፣ ሃገሩ ኣርጀንቲና ምስ ቬኔዙዌላ ኣብ ዝገበረቶ ምሕዝነታዊ ግጥም 3-1 ተረቲዓ ካብ ሜዳ ምውጻእ ብዘለፋ ተሳሂልዋ። ማራዶና ነቶም ኣባላት እታ ጋንታ ምስ ወለዶ ባቲስቱታ፣ ካኒዥያ፣ ሩጀርን ከተረኣእዮም ከለኻ፣ እዞም ተጻወትቲ ማልያ ሃገራዊት ጋንታ ኣርጀንቲና ክለብሱ ኣይግብኦምን እዩ፣ ዋላ ሓንቲ ኣፋፍኖት ዘይብሎም ተጻወትቲ እዮም ኢሉ ከሰናዕቖም ከሎ፣ ነቲ ግጥም ተኸታቲልዎ እንተ ደኣ ኮይኑ ኣብ ዝተሓተተሉ ድማ፣ ዘፍርሕ ፊልም ኣይዕዘብን እየ ብምባል ንጸወታ እታ ሃገራዊት ጋንታ ምስ ዘርዕድ ፊልም ኣመሳሲልዎ። ኣብ ዜናታት ምስግጋር ተጻወትቲ፣ ሊቨርፑል ንወዲ 24 ዓመት ተወላዲ ጊኒ ኣከፋፋሊ ናቢ ኬይታ ብ50 ሚልዮን ፓውንድ ኣብ ዝመጽእ ክራማት ናብ ዕዳጋ ከተውርዶ ምዃና ብሰፊሑ ይግለጽ ኣሎ። ስሙ ምስ ክለብ ሊቨርፑል ክለዓል ዝጸንሐ ስጳኛዊ ኣከፋፋሊ ሪያል ማድሪድ ማርኮ ኣሰንሲዮ ናብ መሸጣ ከም ዘይቀርብ ኣሰልጣኒ ዚነዲን ዚዳን ኣፍሊጡ። ብጀካዚ ፕሬዚደንት ባርሴሎና ዮሴፍ ማሪያ ባርቴሜው ንወዲ 19 ዓመት ኔዘርላንዳዊ ኣከፋፋሊ ክለብ ኣያክስ ማቲስ ደሊክት ንምፍራም ናብ ኔዘርላንድ ብምቕንዑ ንተጻዋታይ ናብ ኣንፊልድ ንምግዓዝ ሓሊና ዝነበረት ሊቨርፑል መደባ ከም እተባላሸወ ተቓሊሑ። ክለባት ሊቨርፑል፣ ማንቸስተር ዩናይትድ፣ ማንቸስተር ሲቲ፣ ማድሪድን ባርሴሎናን ንወዲ 24 ዓመት ስሎቫኪያዊ ተኸላኻላይ ክለብ ኢንተር ሚላን ሚላን ስኪናር ይሃድኖ ኣለዋ ተባሂሉ። ማንቸስተር ዩናይትድን ቶተንሃምን ንዴንማርካዊ ወዲ 22 ዓመት ተኸላኻላይ ክለብ ሳምፕዶሪያ ዮዋኪም ኣንደርሰን ብቐረባ ይከታተልዎ ከም ዘለዋ እውን ተሓቢሩ። ኣብ ርእሲ እዚ ዩናይትድ ንወዲ 21 ዓመት ተኸላኻላይ ክለብ ኖርዊች ቤን ጎድፍሬይ እውን ዓይና ኣውዲቓትሉ ኣላ። እዛ ጋንታ ብተወሳኺ ንእንግሊዛዊ ወዲ 26 ዓመት ተኸላኻላይ ሃሪ ማጓየር ኣብ ኢዳ ከተእትዎ እንተ ደኣ ደልያ ክብረ ወሰን መሸጣ ተኸላኸልቲ ዓለም ዝሰበረ መጠን ገንዘብ ማለት 90 ሚልዮን ፓውንድ ክትቀርብ ብሌስተር ከም ተሓበራ ይንገር ኣሎ። ኣርሰናል ንወዲ 22 ዓመት ኣከፋፋሊ ክለብ ቻርልተን ጆይ ኦሪቦ ኣብ ዝመጽእ ክራማት ክትዕድጎ መደብ ኣውፅያ ኣላ ተባሂሉ። ብጀካዚ ልኡኻት ክለብ ኣርሰናል ኣብ ልዕሊ ወዲ 22 ዓመት ኢጣልያዊ ተኸላኻላይ ክለብ ካሊያግሪ ኒኮላ ባሬላ መጽናዕቲ የካይዱ ኣለዉ። ዩቬንቱስ ንፈረንሳዊ ተኸላኻላይ ክለብ ሪያል ማድሪድ ራፋኤል ባራን ንምፍራም ምንቅስቓስ ጀሚራ ከም ዘላ እውን ተፈሊጡ። ሌኪፕ ዝተባህለት ኣብ ፈረንሳ እትሕተም ጋዜጣ ናይ 10 ዝለዓለ ደሞዝ ዝኽፈሉ ተጻወትቲ ስም ዝርዝርን መጠን ኣታዊታቶምን ዘርዚራ። ብመሰረት እዛ ጋዜጣ ዝሃበቶ ሓበሬታ ቀዳማይ ሊዮኔል ሜሲ ወርሓዊ 8.3 ሚልዮን ፓውንድ፣ ካልኣይ ክሪስቲያኖ ሮናልዶ ወርሓዊ 4.7 ሚልዮን ፓውንድ፣ ሳልሳይ ኣንቶኒዮ ግሬዝማን ወርሓዊ 3.3 ሚልዮን ፓውንድ፣ ራብዓይ ኔይማር ወርሓዊ 3.06 ሚልዮን ፓውንድ፣ ሓሙሻይ ስዋረዝ ወርሓዊ 2.9 ሚልዮን ፓውንድ፣ ሻድሻይ ጋረዝ ቤል ወርሓዊ 2.5 ሚልዮን ፓውንድ፣ ሻብዓይ ፊሊፔ ኮቲኒዮ ወርሓዊ 2.3 ሚልዮን ፓውንድ፣ ሻምናይ ኣሌክሲስ ሳንቼዝ ወርሓዊ 2.28 ሚልዮን ፓውንድ፣ ታሽዓይ ኪልያን ምባፔ ወርሓዊ 1.73 ሚልዮን ፓውንድ፣ ዓስራይ ሜሱት ኦዚል 1.6 ሚልዮን ፓውንድ ይኽፈሉ። ካብዞም 10 ተጻወቲ እቶም ሓሙሽተ ኣብ ስጳኛ ዝነጥፉ ክኾኑ እንከለዉ፣ ክልተ ኣብ ፈረንሳ፣ ክልተ ኣብ ፕሪምየር ሊግ፣ ሓደ ድማ ኣብ ኢጣልያ ይጻወቱ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛ ዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።